ፍትዋትን እንኳዕ ንበዓል ልደት ብሰላም ኣብጽሐኩም ኣብጽሐና እናበልና፣ እንሆ ሎሚ ብፍሉይ መልክዑ ናብ ከተማ ሃረር መጺና ኣለና። በዓል ልደት ንምኽባር ማለት እዩ። ኣብ እንዳ ኣቶ ኣእምሮ መንግስቱ ኢና ተራኺብና፣ ዕድመ ተገይርልና ማለት እዩ። ከምቲ ዝፍለጥ ሃረር ብሕብረ ብሄራዊነት፣ ብምክብባር፣ ብምክእኣል ትፍለጥ ዓዲ እያ እሞ፣ ተፋትዮም ተፋቒሮም ነዊሕ ዓመታት እናቐጸሉ ዝርከቡ ጎረባብቲ ኢና። ኣብዚ ብሓደ በዓል እናኸበሩ ረኺብናዮም እሞ፣ ብኸመይ ዓይነት መልክዑ ኢኹም ተኽብርዎ ዘለኹም? ሎማዓንቲ ዕድመ ገይሮምልና ኣብዚ መጺና ኣብ ገዝኦም እሞ፣ ብኸመይ ዓይነት መልክዑ ኢኹም ተኽብርዎ ዘለኹም? ተቐዳማይ በዓል እዩ ብእውነቱ፣ እግዚኣብሔር የምናኸብሮ እዋን እዩ እሞ፣ ጎረባብቲ ቡና ገይረን ተጸዋዊዕኻ ናይ ፍቕርን ናይ ሰላምን ሓቢርና ንውዕል። ዘለና ፍቕሪ ምስ ጎረባብቲ ድማ ፍሉይ እዩ። ብጣዕሚ እግዚኣብሔር ይመስገን ኣብዚ ኣብፂሕና ኣሎ ኩላህና። ተመልከትና፣ ኣብዚ ድማ በዓል ገዘአን ትግራዋይ እዩ ሰሚዐ ኣለኹ። ኣርባዕተ ደቂ እውን ኣፍርየን እየን እሞ፣ ሕዚ ድማ ምስ ጎረቤተን በዓል ከኽብራ እየ ኣብዚ ረኺበየን ዘለኹ። እናቴ፣ እስቲ ማማ፣ እስቲ ሽምክን ንገራኒ። ጥሩነሽ ታዬ ይባላል። ሆነሽ ታዬ። ጥሩነሽ። ጥሩነሽ ታዬ። ሓቢርካ በዓል ምብዓል ስምዒቱ እንታይ ይመስል? በጣም ጥሩ ነው። ብፍቕሪ፣ ደስታን ሰላምን ብሓባር በሊዕና ሰቲና ብስኒት ኢና ንነብር። ነዊሕ ዕድመ ድማ ኣቑጺርና ኣለና። ሕዚ እውን ደጊምና እንኳዕ ንበዓል ልደት ብሰላም ኣብጽሐኩም ኣብጽሐና እናበልና፣ ሕዚ እውን ጻንሒት ኣብ እንዳ ኣቶ ኣእምሮ መንግስቱ እናቐጸለ እዩ ዘሎ። ሓንቲ ጎረቤትዎም እውን ኣላ፣ እዚ በዓል ንኽትካፈል ዝመጸት ማለት እዩ። እስቲ ሽምኪ፣ ካበይ ኣካባቢ ከም ዝመጻኺ ግለጽለይ። እሺ፣ የቐንየለይ። ስመይ ኤደን ይበሃል። ልመጻኹሉ ካብ ትግራይ ኮይኑ፣ ካብ መቐለ ውጽእ ኢልካ ኲሓ ትበሃል ማለት እዩ። እሺ፣ ካብ ኲሓ ኢኺ መጺኺ፣ ከመይ ርኢኽዮ? በዓል እናኽበርኪ እየ ኣብዚ ረኺበኪ እሞ፣ ብኸመይ ዓይነት መልክዑ ኢኹም ተኽብርዎ? እስቲ ንተመልከትቲ ግለጽለይ። ብጣዕሚ ደስ ዝብል። ብሕብረት ኢና በቃ ነኽብሮ። ዘር ሃይማኖት የሚባል ነገር የለም። ደስ ዝብል በዓል ኢና ነኽብር። እወ፣ ከምቲ ዝፍለጥ ኣብ ዝተፈላለዩ ቋንቋታት ዝዛረቡ ጎረባብቲ እዮም ዘለዉኺ። ብኸመይ ትገልጽዮ? ኣብ በዓላት ጥራሕ ድዩ? ኣይ፣ ኖ፣ ኖ፣ በዓል ብቻ ኣይኮነይ። በቃ ማንኛውም እንትን በቃ ሕብረት እኒኦ እዩ። ፍቕሪ፣ በቃ ፍቕሪ ዝኾነ ዓዲ እዩ። ብስምም ሃምኡ እዩ ዝበሃል ነይሩ፣ ብኣካል መጺኤም በቃ ሃምኡ እዩ፣ ልዕሊኡ የግንዮ እዩ ካብ ገርመኪ። ኣብዚ እዩ ዓዳ፣ ኣብዚ እያ ምናምን ዝበሃል ነገር የለን። በቃ ልሕገዝ ተኾይኑ ይሕግዛኺ፣ ቆልዓ ክሕዛልኺ ተኾይነን ይሕዛልኺ። በቃ ዓደይ ዘለኹ መሲሉ እዩ ዝስምዐኒ። በቃ። መጀመርያ እጅግ ኣድርጌ ኣመሰግናለሁ። ኣብ እንዳ ኣይተ ኣእምሮ መንበሪ ገዛ በዓል እናኽበራ እየ ረኺበየን እሞ፣ ኣብዚ ተወላዲት ድየን ወይስ ካብ ካሊእ ከባቢ እየን መጺኤን? እኔ ያው አገሩ ጉራጌ አገር ነው። ካብ ከባቢ ጉራጌ ብ1962 ዓመተ ምህረት እየ ናብ ሃረር መጺኤ። እስቲ ጉርብትና። ጉርብትናኸ ከመይ ይገልጽኦ? እንደምታዩ ነው። ምንም ተለያይተን አናውቅም። ጉርብትናና እውን ከምቲ ትርእዮ ዘለኺ ኢኺ። ኣብ ሓጎስ ይኹን ኣብ ሓዘን ተፈላሊና ኣይንፈልጥን። ሓቢርና ብፍቕሪ ኢና ንነብር። ሕዚ ምስዚኦም ልዕሊ 50 ዓመት እዩ ጉርብትናና። ከ50 ዓመት በላይ ነው ያለነው። ተመልከትና፣ ኣብ ጎነይ ዘሎ ድማ ኣብዚ በዓል እነኽብረሉ ገዛ ወዶም እዩ። ንኣቶ ኣእምሮ መንግስቱ ወዶም ማለት እዩ። እሺ፣ እኔ ፋሲካ ኣእምሮ እባላለሁ። ፋሲካ ኣእምሮ ይበሃል። ኣብ ከተማ ሃረር እየ ተወሊደ ዓብየ። ሎሚ ብምኽንያት በዓል ልደት ኣብ እንዳ ኣይተ ኣእምሮ መንበሪ ገዛ ምስ ዘዕበያና ጎረባብትና ብጽቡቕ ኩነታት እናብዐልናዮ ኢና ንርከብ። ብኣና ዕድመ ኣብ ሃረር ዓርኪ ክንሕዝ ከለና ብብሄርን ሃይማኖትን ኣይኮነን። ርክብና ሰብኣውነት ዝተጎናጸፈ፣ ኣተዓባብያና እውን ምስ ሰባት ዝተራኸበ እዩ። ኣነ ወዲ ትግራዋይ ምስ ቆልዓ ኦሮሞ፣ ሃረር፣ ሶማሊ፣ ጉራጌን ዋላይታን ብሓባር ሓመድ ጥሒነ እየ ዓብየ። ከጉራጌው ልጅ ጋር ከወላይታው ልጅ ጋር አንድ ላይ አፈር ፈጭቼ ነው ያደግኩት። ንኣይተ ኣእምሮ መንግስቱ ጎረቤት ኢኽን እሞ ክንደይ ዓመት ኣብዚ ጸኒሕኽን? መጀመርያ ግን ስሞትን ያስተዋውቁልኝ። ስሜ ፍቅርተ አበበ ነው። ፍቅርተ አበበ። እሺ፣ ስንት ዓመት ኖሩ እዚህ? ስመይ ፍቅርተ ኣበበ ይበሃል። ንኣስታት 35 ዓመታት ኮይኑና ኣሎ። እንዴት ነው? በዓል ከመይ እየን ዘብዕልኦ? በዓል ሕጉስቲ ኮይነ እየ ዘኽብሮ። ክንደይ ገይሮም ኣብ ሃረር ምንባር ካብ ዝጅምሩ ክንደይ ዓመት ኣቑፂሮም? ኣብ ሃረር ወዲ 17 ዓመት ኮይነ እየ መፅየ። ክንደይ ዓመተ ምህረት ማለት እዩ? ብ1949። ነዊሕ ዓመታት እዩ። ሃረር ከመይ ረኺቦማ? ዝገርመኪ እዩ። ጀጎል እኮ ዓድዋን ጀጎልን ኣይፍለይን። ሓደ እዩ መነባብሮ፣ ሓደ እዩ ኣቀማምጣ፣ ናይ ውሽጢ ገዛ ኣተሓሕዛ፣ ሞያ ደቂ ኣንስትዮ ፍሉይ የብሉን። ዝገርመኒ ንሱ እዩ። ደቂ ኣንስትዮ ክኾና ኣወዳትን ክኾኑ ሓደ እዩ። ባህልና ሓደ እዩ። ምስኣቶም ኣዕሩኽተይ ኣለዉ፣ ኩሉ ነገር ዝፈልጦ እየ፣ ኩሉ ነገር። እና ኣነ ኣብ ሃረር ተሓጒሰ እየ ዝነብር። ድሓር ድማ ኣቀራርባ ኣለዎም፣ ኣብ ተጋሩ ፍሉይ ኣረኣእያ ኣለዎም። ፍሉይ ኣረኣእያ ኣለዎም፣ ብጣዕሚ ደስ ይብለኒ። እና ልደት ክኸውን ከሎ ድማ ምሳና ሓደ ኢና ነኽብሮ። ምስ ጎረባብቲ ተፀዋዊዕኹም? ተፀዋዊዕና፣ ኩላህና ተፀዋዊዕና፣ ተሓጓጒስና፣ ስሕቕና። ዋላ እቶም ደቂ ሃረር ንሳቶም እውን መፂኦም ምሳና እዮም ዘኽብሩ። ኣነ ፍሉይ ደስታ እዩ ዝስምዐኒ ኣብዚ ሃረር ምንባረይ። በዓል እንዴት ነው የምታሳልፉት? በዓል ብኸመይ ኢኹም ተሕልፍዎ? ገና ብቻ ሳይሆን እንቁጣጣሽ አለ፣ ፋሲካ አለ። ልደት ጥራይ ዘይኮነስ ፋሲካ፣ ሓድሽ ዓመት እውን ክመጽእ ከሎ ብተመሳሳሊ ተፋቲና ተፋቒርና ኢና እንሕልፎ። እንደዚህ በዓል ተኣኻኺብካ ምብዓል እንታይ ስምዒት ይፈጥር? ቆንጆ ነው፣ ቆንጆ ነው። ብጣዕሚ ደስ ብዝብል ኩነታት ኢና እናኽበርናዮ ንርከብ። ጥንት ያው ትዝ ከሚለኝ ነገር አብዛኛው እኔ ሳድግ እዚህ ሀረር ቀበሌ 10 ውስጥ አምባሻ እኛ ቤት ብቻ ነው ያለው። ቀደም እውን ክብለኒ ከሎ ካብዚ ቀበሌ ሕምባሻ ኣብ ገዛና ጥራሕ እዩ ዝስንከት እሞ ኩሎም ካብ ድንኳን ዝገዝእዎ ባኒ ኣብ ገዛና ምስ ዝተሰንከተ ሕምባሻ ንኽቕይሩኒ ተራ ይሕዙ ነይሮም። ካልእ ዘጓነፈኒ ድማ ሓደ እዋን በዓል ፋሲጋ ንምኽባር ካብ ትግራይ ናብ ሃረር ዓባየይ ምስ መጸት ቁናኖ ተቖኒና ነይራ እሞ ሓደ ዓርከይ ሕዚ እኳ ብህይወት የለን፣ ንምንታይ እየን እባ ዓባይኻ ጥራሕ ዝተፈለየ ቁናኖ ዝቑነና፣ ዝተቖነንኦ ቁኖ ይፍትሖኦ እሞ ከማና ይኹና ኢሉ ምስ በለኒ ንዓባየይ ከይደ ቁናነኺ ፍትሕዮ ክብላ ከለኹ እዚ ምልክትካ እዩ ተባሂለ ተገሪፈ። ይሄ ያንተ ምልክት ነው ተባልኩ። ጎረቤት አሉ እዚህ፣ ምን ምን ምግብ ካብ ጎረቤትክን ፍልይ ዝበለ ምግቢ እንታይ ርኢኽን? የትግሬ ምግብ፣ የትግሬ ምግብ ያው ሕምባሻ እየ ርእየ። ምንድነው? አምባሻ። አምባሻ። ካበይ ከባቢ እየን መፂአን? እኔ እዚሁ ሀረር። ኣብዚ እየ ተወሊደ ዓብየ። እነይን ኣቦይን እዮም ካብ ካልእ መፂኦም ኣብዚ ተመርዕዮም እምበር ኣነ ተወላዲት ሃረር እየ። እንጂ እኔ እዚሁ ተወለድኩ። ያው ልጆቼን ወለድኳቸው። ልጆቼ ልጅ ልጅ አይቻል ቅማያት ሆኛለሁ። ከፈጣሪ ጋር ኢየሱስ ክርስቶስ። አዎ፣ ባለቤቶ እዛ ከትግራይ እንደሆነ ሰምቻለሁ እና እንደው ትግራይ ሂደዋል ወይ? አልሄድኩኝም። ናብ ትግራይ ከይደ ኣይፈልጥን፣ በዓል ገዛይ እውን ኣይወሰደንን። ጥሕሎ የሚባል ምግብ ያውቁት ይሆን? ጥሕሎ ዝበሃል ምግቢ ይፈልጥኦ ዶ? እዚህ ሳልገባ ትግሮች አሉ። ወይዘሮ ሓዳስ ዝበሃላ ትግራወይቲ ጎረቤት ነይረናኒ። እሰን ኣጥዒመናኒ እየን። ያለኝ እንጂ አልቀመሱም? አቀምሻለሁ። ቀምሰዋል? አዎ፣ ተነሱ እኮ ሀረር ውስጥ። አዎ፣ እዚሁ ጎረቤት። ስለዚህ ያውቁታል። ጥሕሎ እዛ ሂዶ ነው ያልበሉት እንጂ እዚህ አይቻለሁ፣ በልቻለሁ። ትግሮቹ ሲሰሩ ማለት ነው። አልሰራውማ እኔ። የመጀመሪያ አሁን አብዛኛው ጥሕሎ ንዘይፈልጦ ዝመርጾ የለን እሞ ከመይ ረኺብክንኦ? ይጣፍጣል፣ በልቼ። ብጣዕሚ ጥዒሙኒ እየ በሊዐዮ። አሁን እንኳን የልጄ ልጅ ወዲ ወደይ ትግራወይቲ እዩ ተመርዕዩ እሞ ትግራይ በጺሑ ክምለስ ከሎ ጥሕኒ ሒዙለይ እዩ ዝመጽእ። ናይ ትግራይ ጥሕኒ ብጣዕሚ ጥዑም እዩ። ዝመጸለይ ተወዲእኒ ኮይኑ እምበር ከጥዕመኪ ነይረ እየ። አሳይሽ ነበር። እስቲ ናብ እዋን ቁልዕነት ክምልስ ከብለኪ እሞ፣ በዓል ልደት ብኸመይ ዓይነት መልክዑ ተኽብሪ ነይርኪ? በዓል ልደት በቃ ሃም ማንኛውም ቆልዓ ነፋሒቶ ምናምን ጌርና፣ ክሪስማስ ጽሕዲ፣ ጽሕዲ ኢና ንፈልጥ፣ ተኽሊ ቆሪጽኻ ማለት እዩ። ብወረቐት ዝኾነ እንትናት ፍልይ ዝበለ ዲዛይን ኣውፂእና ምናምን ደስ ዝብል ኢና ነኽብሮ ነይርና። እወ፣ ምስ ጽሕዲ ከተተሓዝለይ ደልየ። ኣነ ሕዚ ኣብ እዋን ቁልዕነተይ ቀለም በጽቢጽና፣ ጻዕዳ ወረቐት ኣሊኽና፣ ብመቐስ እናቆራረጽና ኮፍ ኢልና ንሓድር ነርና። ናተይ ይበልጽ፣ ናተይ ይበዝሕ እናተባሃልና እሞ፣ እሱ ስምዒት እስቲ ኣምጽለይ። ውይ፣ ፍሉይ እዩ በይዛኺ። ብጣዕሚ ደስ ዝብል እዩ ነይሩ። በቃ ሰሙን ተቐሪተሉ ዝግጅት ኢና ነዘጋጅ ነይርና። ከምኡ ዓይነት ብወረቐት ሃም ዝበልክዮ ብከለር ጌርና። ጽሕዲ ለለ ጽሕዲ ሕዚ ሃምዚ ዘመናዊ ይኾነ ነይሩ። ጽሕዲ ተኽሊ ኢና ቆሪጽና ናብኡ ነንጠልጥሎ። ብጣዕሚ ደስ ዝብል ነይሩ። ከረሜላ ኣንጠልጢልና። ክንደይ ግዜ ወይ ፈቲሕኪ ወሲድኪ? ብዙሕ ግዜ። እወ፣ ኣብ ሕድሕድ ገዛ ዘሎ እዩ ዝመስለኒ። እሞ ኣነ እውን በቃ በዓል ልደት ክመጽእ ከሎ፣ ኣብቲ እንትን ዝንጥልጠሉ ብሽኩቲ ኣይቀረየ ከረሜላ ፈቲሕና ወሲድና እምኒ ጥቕልል ኣቢልና ነንጠልጥላ። እወ፣ በቃ ተዘክሮ። ኣስታዊስክኒ እኮ። እወ። ሃረር ሕብረ ብሄራዊነት ተስተናግድ ከተማ እያ እዩ ዝበሃል። እወ። ብኸመይ እዮም ዝገልጽዎ እሶም እቲ ሕዚ ካብ ዝተፈላለዩ ቦታ ዝተፈላለዩ ቋንቋ ትዛረቡ ብሓንሳእ እናኽበርኩም እየ ረኺበኩም እሞ። ዝተፈላለየ ሕብረተሰብ ኣሎ። ዝተፈላለየ ሕብረተሰብ ግን ሓደ እዮም ኩሎም። ሓደ። ሕዚ ኣቡሴጋ ዝበሃል ኣሎ ቦታ። ዝተፈላለዩ ሰባት ኣለዉ። ንፋለጥ፣ ንፋቶ፣ ሰላምታ ንውሃብ። ስለዚ ብቐሊሉ ኣብ ሃረር ብቐሊሉ ማሕበራዊ ክትፈጥር ትኽእል ኢኻ። ኩሉ ሓደ እዩ። ሓቢሩ እዩ ዝነብር። ሓቢሩ። ብሄረሰብ በብዝሓት ኣለዉ። ኩሉ ካብ ኩሉ ተወፃፀ። ትግሮች ነበሩ፣ አዳስ ይባላሉ። እንዴት አሉ? ታውቃቸዋለህ? ሓዳስ ዝበሃላ ጎረቤተይ ከመይ ዝበላ ጥዕምቲ መስለኪ? ናብ ዓደን ምስ ከዳ ሞይተናን እምበር፣ ዝገርመኪ ሓንቲ ጓለይ ንሰን እናሃለዋ እየ ወሊደያ እሞ ኣሕሪሰናን እየን። ነብሰን ኣብ ገነት የንብሮ። እሰን ክለዓላ ከለዋ ርእሰይ እዩ ዘሕመኒ። እውነቴን ነው። እሳቸው ሲሞቱ የእሳቸው ነገር ሲነሳብኝ ጭንቅላቴን ያመኛል። ተይ እስቲ። አዳስ ይባላሉ። ሞቱ፣ ተስፋ ይባላሉ። በል። በዓል እንዴት ነበር የሚያሳልፉት እስቲ ድሮ? እሳቸው ንሰን ናይ ትግራይ ምግቢ በብዓይነቱ እየን ሰሪሐን ዘቕርባልና ነይረን። ዓመት በዓል ክኸውን ከሎ፣ ከምኡ እውን ጓለይ ወሊዳ በብዓይነቱ እናሰርሓ ዘብልዓኒ ዝነበራ ጎረቤተ እየን። ወልጄስ ልጄ አራስ እየሰሩ በአይነት በአይነት ያቀርቡልኝ ነበር። አራስ ልጄን ያስቀመጡኝ እሳቸው ናቸው። ነፍሳቸውን ይማር። አማራም ምስ ኣምሓራይ፣ ኦሮሞን ትግራዋይን በሊዐ ሰትየ እየ። ብታሕጓስን ብፍቕርን ኢና ኣብዚ በጺሕና። ሃገርና ድማ ዓለም እያ፣ ተቐባሊት ጋሻ እውን። ካብኡ ወጺኺ በዓል ልደት እናኽበርኪ ኢና ረኺብናኪ። እዚ ኩሉ ተዘክሮ ንድሕሪት ገዲፍኩሞ፣ ኣብ ከተማ ሃረር ብኸመይ ዓይነት መልክዑ እዮም ዘኽብርዎ? ፍልይ ዝበለ እንታይ ርኢኺ ኣብ ሃረር? በቃ ምንም ልዩነት እኮ ልረኣኹሉ የብሉይ፣ ግን በቃ ብህብረቱ ግን ብጣዕሚ ፍልይ ዝበለ እዩ። እቲ ሰቡ ፍቕሩ ብጣዕሚ ብጣዕሚ ፍሉይ፣ በቃ ክገልጾ ይኽእል እዩ። እዚ ዝተፈላለየ ብሄር ተወፃፂእኹም ኢኹም ኣብ ሓደ ገዛ ተኽብሩ ዘለኹም እሞ፣ እንታይ ተጠቒምና ትብሉ? ዝተጠቕምናሉ ሓደ ፍቕሪ እዩ። ይተሓሳሰብ። ኣነ ብእዋኑ፣ ኣነ ዝገርመኒ ሰላም እዩ ዝነብር እቲ ሰብ። ብሰላም እዩ። ወዲ በይኻ፣ ወዲ ኢኻ የለን። ኣበይ ኢኻ የለን። ሓቢርካ ትነብር፣ ሰላም እዩ። ኣብ ሃረር ኩሉ ጋሻ የለን። ድሕሪ ሓደ ወርሒ ክልተ ወርሒ ትላመድ ኢኻ። ሓቢርካ ምንባር እዩ። እቶም ኣደሪሳት እንታይ እዮም ዝብሉ ንዓይ፣ መን እዩ እዚ ተበልዎ፣ ጋሻ እዩ ኣይብሉን። እዚ ብዙሕ እዋን ዝተቐመጠ ወዲ ሃረር እዩ እዮም ዝብሉኒ። ወዲ ሃረር እዮም ዝብሉኒ እምበር ካሊእ ነገር ኣይብሉኒ። ነዊሕ እዋን ዝተቐመጠ ዓብዪ ሰብ እዚ እዮም ዝብሉ። እንታይ ኣፍሪኻ እንተበልክኒ ሰብ። ብጣዕሚ ዝገርም። እንታይ ኣፍሪኻ እንተበልክኒ ሰብ እዩ። ኣብ ዝኸድክዎ እሱ ዝሓቕፈኒ ዝስዕመኒ እዩ። ኣብ ዝኸድክዎ ዝስዕመኒ እምበር ብዘይ መጠን ባዕሉ ሓጎስ ዕድመ ይሂበኒ ካብ ሰብ ዝረኽቦ። ፕሮፌሰር ኣምሂረ እየ፣ ዶክተር ኣስተምሂረ እየ፣ ማስትሬት ኣምሂረ እየ። ሀረርን ክፉ አይንካት። ሀረር ወርቅ ይዝነብባት ብቻ አይደለም እኔ የምለው ወተትም ይዝነብባት ነው። እሰይ፣ እሰይ፣ ደስ ክብል። ተመልከትና ስምዒቱ ርኢኹሞ ኢኹም። ሃረር ወርቂ ዝነባ ጥራሕ ዘይኮነስ ጸባ እውን ይተሓወሶ ዝዓይነት መልእኽቲ እዩ መሓላሊፉ። ናይ ብሓቂ ወይ ዝነባ ናይ ሃረር ፍቕሪ ናብ መላእ ኢትዮጵያ ይጋፋሕ ወይም ይባጻሕ። ሕዚ ናብ መወዳእታ ገጽ ኢና በጺሕና ዘለና። ኩሎም ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም ክንዛዝሞ ኢና ማለት እዩ። ለኢየሱስ ክርስቶስ ልደት በዓል እንኳዕ ኣብጽሐኩም። እንኳን አደረሳችሁ። በሰላም እንደመጣችሁ በሰላም ይመልሳችሁ። ላሰባሰበንም እግዚአብሔር ይስጠው፣ ጤናውን ይስጠው። አንድ ላይ ለሰበሰበን ልጆቹ ይባረኩለት። አሜን። በኦሮምኛ እንኳን አደረሳችሁ ለገና በዓል በሉልኝ። Baga Rabbiin isiniin gahe, amataan isinii haa gahu. ኣብጽሐኩም ዝብሎ መልእኽቲ ንቤተሰበይ፣ ንወለደይ፣ ንኣሕዋተይ፣ ንኹሉ ህዝቢ ትግራይ፣ ንሃረር እውን ንብሙሉኡ እንኳዕ ኣብጽሐኩም። እሺ፣ እንኳን አደረሳችሁ። የዓመት ሰው ይበለን። አገራችን ሰላም ያርግልን። ተመልከትና፣ ፍሉይ ምድላው በዓል ልደት ኢኹም ኣብ ምክትታል እትርከቡ። ካብዚ ካብ ከተማ ሃረር ማለት እዩ። ሃረር ከምቲ ዝፍለጥ ዓዲ ፍቕርን ሓድነትን ምዃና ኩሉ ዝዝምረላ እዩ እሞ፣ ንሕና እውን መጺና እሱ ኢና ርኢና። ኣብ እንዳ ኣቶ ኣእምሮ መንግስቱ ጽቡቕ ጻንሒት ነይሩና። ሕዚ እቲ ዝብላዕ ዝስተ ሰቲና በሊዕና ኢና እዚ ምድላው ክንዛዝሞ ማለት እዩ። ዙፋን ገብረ ማርያም ምሳኹም ጸኒሐ። ሰናይ ቅንያት። እዚኣተን መን እየን መን ኢትዮጵያውየን ሸዊት ለምለም። መጺኽለይ ኣውደ ዓመት ክጽበየኪ ኣውደ ዓመት። መጺኽለይ ዶ መጺኽለይ፣ መጺኽለይ ኣውደ ዓመት ክጽበየኪ ኣውደ ዓመት። ሰይ፣ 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 ሰይ።